ዓለም ንወሃሃዳ ንሳማ መዓያ ምክንያቱ ኣብ ዓለም ተወሊድና ስጋ ምንነውት ዕላማና እንታይ እዩ ኣብ ስራሕካ ዕውት ኣብ ናብራኻ ሕጉስ ኣብታ እምነትካ ጽንዓት ካልውኩ የብላ ስለዚ ነዛ ዘላትና ሓጻር ግዜ አይስክሪም እኮ ገዚእካ እንተደይ ተጠቂምካላ ክትመክኽያ ዕድሜኻ ኣብ ግንእስነትካ ግዜ እንተደይ ተጠቂምካሉ ክትኣርግ ኢኻ ሕቆ ፀጉርህ ኸዳይን ከምዛናተይ እቲ ሕቆ እቲ ዕፅምቲ ኩሎም ቶም ኦርጋንስናትካ ክበላሸው እዮም ሕማም ክመጽእ እዩ ከምቲ ኣቦናን ኣባ ሓጎታትናን ዝሓለፉ ንሕና እውን ክንሓልፍ ኢና እሞ አይስክሪም ዘክር ዘለካ ግዜ ዳሕራይ ክበልዓ እሞ በልዚ አይስክሪም ክትመክኽ እያ ክትገብሮ ትኽእል ነገር ሕጂ ግበር ሰብ ግን ስፖርት ክገብር ሓደ መዓልቲ ከጽንዕ ሓደ መዓልቲ ክትስእየ ጸኒሐ ክሰርሕ ከንብብ ክኸውን ዶንት ዌይት ታይም ኣይትጸበ ሕጂ ግበራ ምኽንያቱ ዘላትካ ግዜ ሕጂ ጽባሕ እንታይ ትኸውን ኣይትፈልጥን ኢኻ ስለዚ ናይ ሰብ ግን ሽግሩ ተሓስብ ሓሳብ ኮይኑ ተርፍ ሓሳብ ዓደ እንደገና ንትሓሰብካዮ ተሓስበሉ ነቲ ዝሓሰብካዮ ተረጋግጾ ድሓርኬ ስጉምቲ ትወስድ ህይወትካ ዝልውጥ ምሕሳብ ጥራይ ኣይኮነን ነቲ ዝሓሰብካዮ ብትግባር ምርኣዩ ናይ ተግባር ሰብኩ ገንዘብ ከመይ ይምጻእ ብዙሕ ሰብ ዝፈልጥ ኣሎ ጥዕና ከመይ ይመጽእ ኩሉ ሰብ ፈልጦ ነቲ ጥዕና ከምጽእ ዝኽእል ተግባር እንተደይ ጌርካ ነቲ ሰውነትካ ከኣለ ዝኽእል ተግባር እንተደይ ጌርካ ገንዘብ ከምጽእ ዝኽእል ስጉምቲ ስራሕ እንተደይ ሰሪሕካ ውጽኢት ክትረክብ ኣይትኽእል ኢኻ ስለዚ ኣፋዊ ዘይኮንካስ ናይ ተግባር ሰብኩ